بزيادة ما نبزحات إيرتراويان حسابن حتونيا إرمياس نباقي مجم أبزوبانا كلهم تم قرباب تهجر طريقة يوم سوماليا بلو السودان بلو جون هو حد بلو تمالي أب بلو إيرترا معاس يوم زدليوا أبشجر مسودق يوم زدليوا إيرترا معاس يوم زدلموا أبشجر مسوز يوم زدلموا أجي لما نم إيرتراوي إذا نجرزي مرت اللو تدعوني حدث أبجز يشجركا زلوا إن كل نزي بلون كابتا زلاتو زمغلكا زنبري ما مسمتشوم تايم إن جاين دقيمهم دقاقيمهم حماق بحر سلوز قبروا له تيرتراوي شوهات يبلون ما نمسب حجز كتأمد ولا كرد شوهات يبلون سوماليا تمالي أبي كوركا يمزبلو كلتا سلسة جزين أبي إرترا خيدو أب أنكرا نتاديل مزقبري سابح جيب زعبا إرتراي تزاربن of course ناتو دراماتات ونالو زلو كناتات كبيديو سودان ون انتخونه نيرترا أمرماس عمر البشير نبرلو ولا زوم حجو زلوون كأني عم سيرترا بغرب أكسور حز دليز نبوري نبرون حدا قام صورة دومجن نبي إرترا يم زقويو إرترا دما ناي بحقي كياري نتزلو مدرخ ناي مقيار عقم زلويو مجمريا نقبر زلنا عقم زلنا دانيالي لوايو زي حدا نفسه زخاله كبريو ترجعهم لهم كجبر زخيل نحيالات مكيتو لأن أب هجر ترى يكونس أبزبون عودو كينات يكون السلالفة كغير زخيل حيلا بيرترا خمزلو زي هذا نعناون accomplishment تيو ولا ونكو تي وتهدراوا عقمناتنا أب عدنا ترى يكونس بزوبا درجة زلوا وصلوا أبزوان زي تجاهيد اللي زلوا أبي أب عبيت مدرخات زمسكروا لك هون كله ناي سوماليا بتدقاقام زمسكروا ويم سودان دمالومي زغط مولون زي مولون زلويو باي ذا واي لنكنه حيل بحرنا إيرترا نابور سودان قصو تخيدو مستبهله أب سودان زغبر زغنه زربان حقوسن دوتريو منالبات ناي أمريكا سراويت كرد أكامتي مستبهلكا تقبر عين سمعيتيو وايزا إيرترا كمنا أمريكان قلملن شم دحدحت بلا يكون تنجن زعاتو وتوكينات تراك ريكورد سلزلوا ناي مقيار كالت نعود كوينات يقول نسكيورتي حتو أب سوماليا مليونات هبتهم بليونات هبتهم سيمبلي سراويت ديسيبلين زلو سراويت زد ليكم إلا بمسرة سراويت سلطينا هباتهم أتوي قد مزيح جزء لما راح يزنا بري فرماجو زبال نسوماليا أبزبلت أكبس حنا خالي تعالي بلو زعجمت زلو حسن شيخ دما نتانو سوزا مسرتا حنسابنا UAE ناخده حنسابنا بتركن ناخده حنسابنا بتناخده نعا حشيشو أبزيرو تريفو حجال شبابكم اللي سخدي بلو back to the question إيرترا كندزز أكل ناتت ألمت كلا أبت أليموا هو حتى 4 كيلو أبتيهم ملس هجوها تبقى أقول نخالنا إلهم نحمشت عمت سكيورتنا إيرترا حليوه እግሩ مستخله بأنا يجميرو ስለዚህ ህዝቢ ኤርትራ ንዝኾነ ይኹን ናይ ጽምደ ሕቶ በአሉታ ከጥምቶ ንምንታይ የገርመና ምክንያቱ ስኑት ታሪክ ኣለዎ እዚ መጀመርያ ነቲ መንሰይ ናይ ኤርትራን ህዝቢ ኤርትራን ክንርዳኣሉ ኣለና ትናቱ ካበይ ከም ዝብገስ ዘሎ ትጥልመሲ ክንድገለ ፋይል ኣለዎ እቲ ሕቶ እዚ ንገብሮ ዘለና ጽምዶ ወይ ውን ብሱዳን ንገብሮ ዘለና ኤንጌጅመንት ዲ ብሶማሊያ ንገብሮ ንዓታቶም ሓሊና ጥራይ ዲና ንገብሮ ወይስ ኤርትራውን ካብ ረብሓ ስለ ዘለዋ ወይ ውን ኤርትራ ሪስክ ናታ እቲ ኣብኦም ወሪዱ ዘሎ ናብ ኤርትራ ኤክስፓንድ ናይ ምግባር ናይ ምስፋሕ ክእለ ስለ ዘለዎ እዚያስከ ነቲ ዘሎ ፀገምና ተረዳኻ ግን ኤርትራ ትገብሮ ዘላ ንቻሪቲ ወይ ውን ሰናይ ተግባር ኢላ ጥራይ ትገብሮ ከም ዘየላ እስከዚ ኣብርሃልና ክልቲኹም ውን ክትንክፍዋ ትኽእሉ እዮም ዚያርስ እዚኣ ጆርጆ ፅቡቅ ትሕቶ እያ እዚኣ እቲ ዓቃብነት ዘሎ ኣብ ልዕሊ ፅምዶሲ ካብ ስኢሉ ካብ ሰማይ ድመፀ ይኮነ ትዝበልካዮ ትጥልመታት ኣብ ልዕሊ ህዝቢ ኤርትራ ተጓነፈ ትግፍዕታት ሓንቲ ነገር ግና ኣነ ነፅራ ዝደሊ ከም ህዝቢ ኤርትራ ፈቃር ህዝቢ የለን ምስ ዝኾነ ህዝብታት ከዓ ባእሲ ይብሉ ሕጂ ንሕና ምስ ህዝቢ ኢትዮጵያ ወላ ሓንቲ ባእሲ ይብልና ምስ ህዝቢ ትግራይ ይኹን ህዝቢ ብህዝቢ ተሪኻዮ ምስ ህዝቢ ሱዳን ረእዮ ምስ ህዝቢ ሶማል ንሕሪኻዮ እቲ ህዝብታት ፀገም የብሉ እቲ ፀገም ዝመፅእ እቶም መራሕቲ
ደምፅዎ ኣጀንዳ ኣብ ልዕሊ እቲ ህዝቢ ፀቂጦም ነቲ ህዝቢ ግዳይ ክገብርዎ ከለዉ እቲ ህዝቢ ከዓ ግዳይ ናይቲ ኩነታት ኮይኑ ኣብዚ ኩሉ ቅርሕን ትንገለን ተኣቱ ታሪክ ናይ ኤርትራ እንድሕር ሪኢኻዮ ሓደ ካብቲ ሰውራ ኤርትራ ንክዕወት ዓብ ሮል ተፃወተ ህዝቢ ሱዳን እዩ ደጀና ኮይኑ ሱዳን ኣብ ሱዳን ተገብረልና ሓገዝ ኣብኡ ውሽጢ ሱዳን ኣትዩ ትግበር ዝነበረ ኣብ ሰዋኪን ይኹን ኣብ ኩሉ ከይድካ ትሪኦ ነቲ ቃልሲ ክንደይ ዓወት ኣምፅኡ ኩሉ ንገብሮ ነገራት ብሱዳን ኢና ንቀሳቀስ ነርና መራሕቲ ናይቲ ውድብ ብናይ ሶማል ናይ ዲፕሎማት ወረቃቅቲ ገይሮም እዮም ንዓለም ድንቀሳቀሱ ነይሮም ኣብቲ ቃልስና ዓብድ ተራት ዝተፃወቱ ከባቢ ኣለውና ምስ ሓይልታት ናይ ኢትዮጵያ ሓቢርና ሰሪሕና ንፈንቅል ክንሃርም ከለና ፈንቅል ትኺልና ባፅዓይ ኣተናን ኣሶሳ ኢና ተራኢና ሓይልኻ ኣሶሳ ንድሕር ክረአ ኮይኑ እንድሕር ሽርክነትን ንዓኻ ብሱዳን እዮም ከይዶም ብኡ ገይሮም እዮም ኢትዮጵያ ክኣትዉ ከለዉ እዚ ምስቲ ናይ ኢትዮጵያ ዝነበሩ ተፃባእቲ ሓይልታት ምስኦም ተደይ ንሰርሕ እሳቶም ተዘይድግፉና ክንዕወት እውን ኣይምኽኣልና ሕጂ እቲ ታሪካዊ ዝምድናታት ዝፀንሐ ንክትንክዮ ኣገዳሲ እዩ ሕጂ ቀልጢፍካ መራሒ ንኣብነት መለስ ጠሊምና ቁስልኹም ኣይትሕከኹ ኢልና መፅኡ ኣብ መዓልቲ ነፃነት ኣብ 98 ውግእ ከፍ ኢሉ እዚ ሓቂ ክትሓብኦ ናይ ትኽእልኒ ኢኻ ክትሽፍነሉ ናይ ትደልን ኢኻ ክዝረበሉ ኣለዎ እዚ ኩሉ እዙይታት እንታይና ሕጂ ግና ካብዚ እንታይና ብኸመይ መገዲ ኢና ክንሪኦ ዘለና ክንፈላለዮ ክንክእል ኣለና መራሕቲ ኢትዮጵያ ዝገብርዎ ግፍዒ ኣብ ልዕሊ ኤርትራ ምስቲ ህዝቢ ኢትዮጵያ ግና ከምዚ ገይርና ኢልና ንሕና ምስኡ ንበኣሰሉ ነገር የለን እዚ ፅምዶ ንገብሮ ዘለና ከዓ ህዝባዊ ፅምዶ እዩ ካብ ህዝቢ ናብ ህዝቢ ኢና ንፈጥር ዘለና ዝርክብ እዚ ህዝባዊ ፅምዶ እዚ እቲ ህዝቢ ከዓ እንድሕር ነቂሑ ነቲ ድመፅእ መራሒ ብድሕር ሕጂ ኣይከይድኒ ኣነ ምስ ኤርትራውያን ኣይዋጋእኒ ኣሕዋተ እዮም ኣነ ንሕና ምስ ሱዳን ንሕና ኤርትራውያን ሱዳን ኮ እዚ ኩሉ ሽግር ምስ መፀ ኮኒ ልክዕ ከም ደቂ ሃገር ኮይኖም እዮም ኣብ ኤርትራ ኣትዮም ኩሉ ዓይነት ሓገዛት ተገይሩሎም ንዓዶም ድምለሱ ዘለዉ ካብ ህዝቢ ናብ ህዝቢ ዝርከብ እዚ ከዓኒ እቲ መንግስቲ ኤርትራ ስርሐ ኢሉ ነቲ ማዕፆ ከፊቱ እምበር ከም ኩለን ሃገራት ዝገብርኦ ሓደ ቴንዳ ጌርካ ዩኤን ፅሒፍካ ብላዕሊ ሸው ክትገብረሉ እኮ ትኽእል ኢኻ ገንዘብ እውን ክትቅበለሉ ትኽእል ኢኻ ክንዲዚ ደኣኽሉ ሚልዮን ደኣኽሉ ሱዳናውያን ኣትዮም ንለዉ ኢካ ሓገዛት ከምኡ እንደዮም ገይሮም በዓሊ ኢትዮጵያ መሸቀጢ ገይሮሞ ነቲ ናይቲ ሰብ ከልበትበት መሸቀጢ ገይሮም ገንዘብ ኣትዮምሉ ንሕና ከምኡ ይገበርና ሓንቲ ሳንቲም ኣይተቐበልናን ምሳና መፅኦም ቅጫ ተበሊዕና ቅጫ በልዑ ኢሉ ፕረሲደንት ማይ ተሰቲና ማይ ሰትዩ ምሳና እታ ዘላህና ኢና ንሂብና ምሳና ከዓ እዮም ተሓዋዊሶም ሕጂና ሕጂ ኢምፓክት ናይዚ ክርዳኣና ክኽእል ኣለዎ ድሓር ከምዚ ወዝቢ ዝተጓነፈ ነገር ኣይኮነን ስርሐ ኢሉ እቲ መንግስቲ ንነዊሕ ስለ ዝሓስብ እቲ ዝገበሩልና ከዓኒ እቲ ህዝቢ ሱዳን ንዓና ዝሓቆፈና ክንደይ ኤርትራውያን ኢና ብሱዳን ወፂና ክንደይ ህዝቢ ናይ ኣብ ሱዳን ተዓቂቡ ዋላ እኳ እቲ ኑሜሪ እምበር ዋላ እዚ ሕጂ ዘሎ ዋላ እቲ መንግስቲ ከማ ንክፈፍካ እቲ ህዝቢ ግን ሓቂፍና እዩ ደይ ክሓድ እዩ ክንደይ ህዝብና ኣብ ኢትዮጵያ ከይዱ ነይሩ ኮይ እቶም ሓለፍቲ እቶም መንግስታት እዮም ነቲ ህዝቢ ደከላብትዎ እምበር 100,000 ኤርትራውያን ክስጎጉ ከለዉ ካብ ኢትዮጵያ ኮኒ ድሓብእዎም ኢትዮጵያውያን ከለዉ ከድሕንዎም ድፈተኑ ስለዚ እቲ ርክብና ዘሎ ኣብ ህዝባዊ ደረጃ ስለ ዘሎ ንዓና እሱ በዚ ዓይነት ኣንፃርካ ኢና ክንሪኦ ዘለና እምበር እቲ ናህና ርህራህን እቲ ናህና እንታይ መስለካ ሓደ ሰብ ድሕር ክፉእ ኮይኑሲ እስኻ ከዓ ከም ሰብ መጠን ድሕር ጥዑይ ኮይንካ እሱ ክፉእ ስለ ዝኾነሲ እስኻ ከዓ ክፉእ ክትከውን ኣለካ ማለት ኣይኮነን ክልውጠካ እቲ ሰብ ንዓኻ ዕድል ክትቦ ይብልካ ከም መሪሕ ኮይንካ እስኻ ከዓ ክትፀልዎ ክትክእል ነቲ ሰብ ክትፀልዎ
ክትፍትን ዘለካ እምበር እቲ ሕማቕ ባህርያት ናቱ ንዓኻ ክፀልወካ ይብሉ ንሕና ከም ኤርትራውያን ኣነ መሪሕ ተራይ ዘለና ኣብዚ ቀርኒ ኣፍሪቃ ብዲፕሎማሲ ብወተሃደራዊ ኣብ ኩሉ መዳያትና ተሪኢኻ ብባህላዊ ብኩሉ መዳያትና ተሪኢኻ ሕቡናት ህዝቢ ኢና ታሪክ ዘለና መንነትና ንኮርዕ ሃገርና ደይንህብ እዚ ናህና እቲ ናህና እቲ ኳሊቲ ናይቲ ህዝቢ ንሪኢኻሲ ኣብ ሕስድና ኣብ ገለ ይኮንና ንፍለጥ ኣብ ቅንዕና ኣብ ትጉህ ስራሕ ኣብ ምትሕብባር ዋላ ኣብ ደገ ወፂና ስደተኛታት ምስ ኮና ኣብ ክራይም የለና ኣብ ስራሕ ኢና ንፍለጥ ኩሉ ሳዕ ናህና ክራይም ኣብ ደገ ኣብ ኢሚግሬሽን ጥራይ ክንኣቱ ከለና ጥራይ ብሓንሳ ኣብቲ ሃገር ምስኣተና ልክዕ ከምቶም ደቂ ዓዲ ሰሪሕና ተጊህና ግብርታትና ከፊልና ንነብር ጥዑያት ህዝቢ ኢና እዚ ባህርያት እዚ ናህና ክትልውጦ ኣይትኽእልን ኢኻ ብሽም ሓደ ሓደ ጠሊሞምና ገለ መለይካ ድልወጥ ባህሪ እውን ኣይኮነን ንሕና ኢና ንዖም ክንፀልዎም ክንክእል ዘለና ሓይሊ ኣለና ኣብዚ እዋን እዚ ኤርትራ ኣብ ድልዓለ ደረጃ እያ ዘላ ወርባብትና ክሕመሳ ከለዋ ንሕና ኢና ስደተኛታት ንእንግድ ዘለና ንሕና ኢና ነቲ ከባቢ ክነርግኦ ንፍትን ዘለና ንሕና ኢና ወተሃደራትናን ሓይሊ ባሕርናን ሰዲድና ክነርግእ ንፍትን ዘለና ሕጂ እቲ ኤርትራሲ ኣብ ቀርኒ ኣፍሪቃ እቲ ፅልዋ ሒዛቶ ኣላ እቲ ሰነር ኦፍ ግራቪቲ ትብሎ ናብ ኤርትራ እዩ ዘሎ እንድሕር ሓደ ዓይነት ፅልዋ ክትገብር ኮይንካ ኣብ ቀርኒ ኣፍሪቃ ምስ መንግስቲ ኤርትራ እንድሕር ዘይ ተዛሪብካ ክሰልጥ ኣይኽእልን እዩ ነገር ዳትስ ዋይ ንሪኦ እዚ ኩሉ ርክባት ዝግበር ዘሎ ኤርትራ ማእከል ጌርካ እያ እሳ ኢኻ ከተስምዕ ትኽእል እዚ እቲ ናህና ፀጋታት ክንፍትሾ ክንክእል ኣለና መራሕትና ዝተፃወትዎ ሮል ኣብ ንሶማል ናብ ሓደ ንኸምፁ ንኢትዮጵያ ንሱዳን ቀሊል ነገር ኣይኮነን እዚ ሕጂ እዚ ፀጋታት እዚ ዘለና ከም መሪሕ ተራና ተፃወትና በቲ ሓደ ሓደ ሕማቕ ዝገብሩና ብኡ ተፀሊና ባዕሎም ፈልጡ ክንብል ኣይንኽእል ኢና እቲ ናይ መሪሕ ተራ ዘለካ እቲ ናህና ክብርታት ንዑ ክንዕቅብ እዩ ዘለና ነቲ ናህና ክብርታት ከዓ ኢና ንሕና ክንፀሉ ዘለና እምበር በቲ ሳቶም ዝገብሩና ግፍዕታት ርኢኻ ነቲ ብድሕሪ ሕጂ ክትገብሮ ዘለካ ንወለዶታትካ ክትገድፎ ዘለካ ዓበይ ሓድጊ ብከምኢታት ክትሪኦ የብልካ ኢለ ኣነ ነዚኣ ምልሻ ብጣዕሚ ፅቡቅ እንኮላይ ታሪካዊ ፐርስፔክቲቭ ሂብካ ምምላስካ ድማ ኣገዳሲ እዩ ፅምዶ ክንብል ከለና አንተ ቦ ኤርምያስ ፅብቕቲ ኣርስቲ ያ ጀሚርካ ነርካ እታ ፅምዶ ትብል ቃል ምስ ትግራይ ወይ ምስ ገለ ጥራይ ጌርና ንወስዳ ኣለና መጀመርያ ንኤርትራውያን እዛ ፅምዶ እዚኣ ብኸመይ ክንሪኣ ንኽእልና ውሽጥና ክንጥምት ከለና ኪኑ ድማ ነዚ ኩሉ ቁጠባዊ ዝላ ኢንቨስትመንት ምዕባለ ገለና ክንሓስብ ከለና እቲ መንግስቲ ፅምዶ ዝብሎ ዘሎ ንናይ ሪስክ ነዚ ምዕባለ ንኸይኮልፈና ስለዚ ሰቀይ ክኸውን ይኽእልከ ወይ እውን ዝኾነ ይኹን ሪስክ ክህሉ ስለዘይደልስከ በዛ ዓይነ እውን ክንሪኣ ክንፍትን ምንታን እቲ ኩሉ ዝበልናዮ ምስ ዘለህሉ ኩነታት ድማ ክነዋስቦ ኣገዳሲት እንድያ ኩሉ ምእንታን ክንጥርንፎ ሕጂ ኣይ ቲንክ ነታ ቃል ፅምዶ እውን ክንገልፃ ክንክእል ኣለና እሳ ንፁር ርድኢት ምእንታን ክህልወና ስኒ ፅምዶስ እንታይ ማለት እዩ እንድሕር ኢልካ ኣብ መንጎ ክልተ ኣረኣእያ ዘለዎም ወገናት ዝፍጠር ኮይኑ ኣብቲ ዝሓለፈ ዘይምርድዳእን ምትፍናንን ዝነበረ ኩነታት ንዑ ከተወንዝፎ ክትክእል ኣለካ ናብቲ ፅምዶ ንክትመፅእ ትኮይንካ ሽዑ ናይ ሓባር ፃዕሪ እናገበርካ ነቲ ትሰርሖ ዘለካ ከዓኒ ገምጋም እናገበርካ ሓደ ዲሞክራሲያዊ መድረክ እዩ እዚ መድረክ እዚ ሕጂ እታ ፅምዶ ስኒ ኣብ ክልተ ተፈላለየ ነገራት ኣተሓሳስባ ዘለዎ መድረክ ኢካ ትፈጥር ዘለካ ሕጂ እዚ መድረክ እዚ ሓደ ዓይነት መእሰሪ ክትገብረሉ ክትክእል ኣለካ ሕጂ እሱ እንታይ እንድሕር ኢልካ ከዓኒ ኣንተ እውን ንዛረበላ ነርና ኣብ ሓበራዊ ረብሓ እዩ ዝምስረት እዚ ረብሓታትካ ክትርኢ ኣለካ እምበር ነባሪ ከምቲ ኩሉ ሳዕ ፌመስ ዘረባ ዘላ ነባሪ ፀላኢ ወይ ነባሪ ፈታዊ የብልካ ናብ ናይ ፖለቲካ ዓለም ግን ነባሪ ረብሓ ኣለካ ሕጂ ኣብታ ረብሓ ኢና ንርኢ ኤርትራ እንታይ ረብሓ ካብዚ ትግራይ እንታይ ክትረብሕ ካብዚ እቲ ካልእ ኣብቲ ፅምዶ ዝመፁ ዘሎ ናይ ክልቲኡ እቲ ረብሓታት
እናረኣኻ ሽዑኡ ነቲ እዚ መድረኽ እዚ ክፈጥሮ ዝኽእል ተፃብኦታት እውን ኣብ ግምት ኣቲኻ ንዑ ክትፈርሖ ይብልካ ነቲ ክመፅእ ዝኽእል ተፃብኦታት እውን ንዑ ባይታ እናንፀፍካ ከመይ ጌርካ ነቲ ሕቶታት ክመፅእ ዝኽእል ከኣኒ ካብቲ ህዝቢ እቲ ስምዒታት ስለ ዘሎ መብዛሕትኡ ግዜ ሰብ ብስምዒት ገይሩ ስለ ዝሪኦ ነቲ ፅምዶ ከመይ ጌርካ ካብቲ ስምዒት ወፂኡ ናብቲ ናይ ረብሓ ሸነኽ ሪኡ ሓደ ተባዕ ስጉምቲ እየ ዝብሎ ኣነ እዚ ስጉምቲ እዚ ቀሊል ስጉምቲ ይኮነ ሕጂ ንሕናሲ ፀላእትና ደሰንበደ ስጉምቲ ኢና ወሲድና ህዝቢ ትግራይን ህዝቢ ኤርትራን ንዘለኣለም ተፋኒኑ ክነብር እዩ ተባሂሉ ኣብ ደይ ፅበይሉ ዝነበረ እዋን እዚ ፅምዶ ዝመፅ እዩ ሕጂ ኣግፊሕና ክንሪኦ ከለና ነዚ እቶም ፀላእቲ እንድሕር ነዚ ክመፅእ ዝኽእል ዓብይ እዚ ኩሉ ናይ ልምዓትን ገለን ክንዛረበሉ ፀናሕና ሰላም እንድሕር ዘይብልና ክንገብሮ ኣይንኽእልን ኢና ስለዚ መሰረታዊት ነገር ሕጂ እቲ ፅምዶ ኣገዳሲ ንብሎ ዘለና ደቅናን ኣሕዋትናን ስድራ ቤትናን ኣብ ድፋዕ ደሎ ክወፁ ክኽእሉ ኣሎ ክንዲ ምንታይ ናይ ሰብኣዊ ዓቕሚ እዩ ንሕና ኣብ ዶባትና ጠጠው ኢሉ ዘሎ ድሕሪኻ እቲ ኣይ ሰላም ኣይ ውግእ ጌርካ ነዚ ኩሉ ነገር ኣይ ንኤርትራሲ ኣብ ዝነውሐ ግዜ ከውድቓ እኽእል እዩ ዝብል ስትራቴጂክ ወይ ነዚ እንድሕር ክትሃርሞ ክትክእል ኮይንካ ካስኻ ብፅምዶ ኢኻ ክትሃርሞ ትኽእል እንድሕር ንሕና ምስ ህዝቢ ትግራይ እዚ ኩሉ ግፍዕታት ተፈፂሙ ኣብ መንጎና ውግእ ጌርና ደማዊ ውግእ ጌርና እንድሕር ፀገማት ኣለና እሳቶም ከምዚ ጌርኩምና ብሉ ንሕና እንድሕር ከምዚ ጌርና የምሉ ብጠመንጃ ይኮንና ክንፈትሖ ሓደ ባይታ ፈጢርና ኮፍ ኢልና ስኒ ጭብጥታትና ሒዝና መፂና ከምዚ ኮይኑ ከምቲ ኮይኑ ኣብ ዓለም ዘይተገብረ ነገር ኣይኮነን ካልኣይ ውግእ ዓለም ድሕር ኣብ ፈረንሳይን ጀርመንን ድሕር ሪኢኻዮም ንክንደይ ዘበናት ዝኸደ ውግእ እዩ ኣብ መወዳእታ ጠጠው ኢሉ ሓደ ጀነሬሽን ወሲኑ ሲ ድሓር ካብኡ ሓሊፉ እውን ሓደ ሓያል ነቲ ውግእ ጠጠው መሰበሉ ማርሻሎ ኣሕሊፎም ንጀርመን ኣተሲኦማ ሕጂ እዚ ሕጂ ሓደ እቲ ወለዶ እቲ ንዓኣ ዝገበረ እቲ ዕዉት ወለዶ እዩ እዚ ናህና ወለዶ ከዓ እንታይ ስራሕና እንድሕር ኢልካ ከዓኒ ነዚ ነዊሕ ግዜ ክኸይድ ፀንሐ ውግኣት ጠጠው ኣቢልና ሓደ ፅምዶ ናይ ሰላም ፈጢርና ፀገማታትና እዚ ኩሉ ልክዕ ከምዚ ንኣብነት ኣሜሪካ ስኒ ኣቶሚክ ቦምቢ ኣሰንድያ ንጃፓን ክልተ ከተማታት ኣጥፊኣ ኣሎ ክሳዕ ሎሚ እቲ ናቱ ግፍዕታት እረአ እዩ ኣብቲ ሕብረተሰብ ቀሊል ግፍዒ ይኮነን ኣብ ልዕሊ ጃፓን ወሪዱ ከመይ ገይሮም ነዚ ሰጊሮሞ ከመይ ገይሮም ኣሜሪካውያንን ጃፓናውያንን ብሓንሳእ ክነብሩ ክኢሎም ኣለዉ ሕጂ ብሓንሳእ ብኢኮኖሚ ከመይ ገይሮም ተሲኦም ኣለዉ ኣይናይ ወለዶ እዩ ነዚ ነገር እዚ መሰጋገር መድረክ ፈጢሩ ኣሰጋጊርዎ ዘሎ ሕጂ ብከምዚ ዓይነት ንድሕር ክንሪኦ ጀሚርና እዚ ፅምዶ እዚ ንሕና ቀርኒ ኣፍሪቃስ ብጠበንጃ ክንፈትሕ ኣይንኽእልን ኢና ፀገምና ድሕር ሎሚ ዝሓለፈ ኣክል ንቅድሚት ንድሕር ክንሰግር ኮይና ንሕና ከም ኤርትራውያን ናህና ሓላፍነት ዘሎ ኣነ ብልፅግትን ውሕስን ሃገር ንደቀይ ክሕልፍ የደሊ ድስደዱላ ሃገር ደይኮነት ሰብ ብሂጓን ኤርትራ ዝኣቱ ሃገር ክትከውን ኢና ንደሊ ነዚ ንክንገብርካ ነቲ ተፃብኦታት ነዚ ዝገብሮ ዘሎ ጠጠው ከነብሎካ ናይ ግድን እዩ ባይታ ክንፈጥር ክንክእል ኣለና እዚ ፅምዶ እዚ ናይ ሰላም ፅምዶ እዩ ሕጂ ኣብ እቶም ነዚ ኣንፃር ፅምዶ ግን ኣብ ምንታይ ደልዩ ክስቶ ከምዚ ጌርካ ናብቲ ኣርእስትታት ክመውስካ ደልዩ ናቱ መፈታትሒ መድረኻት ኣለዎ ኣብ ክልቲኡ ኣብ ልዕሊ ጀርመናውያንን ኣይሁዳውያንን ተገብረ ሚዝየማት ኣሎ ኣብ ልዕሊ ጃፓን ተገብረ ኣብ ኣሜሪካ ሚዝየምስ ኣሎ ኣብ ልዕሊ ኩሉ ህዝብታት ናይ ኣፍሪቃ እውን ዝወረደ ኮሚታት ጌርና ኢና ክንሰግሮ ንኽእል ክትሓብኦ ማለት ኣይኮነን ብጭቡጥ ኣምፂኻ እቲ ዝወረደ ገፍዕታት ኣሚንካ እዚ ግን ከንብረና ኣይክእልኒ እሞ ንሰላም ክንከይድ ኣለና ኢልካ ትሰግሮ መድረክ ስለ ዝኾነ ኩሉ ሰብ ኣብዚ ክዋሳእ ናይ ግድን እዩ ኣነ ብከምዚ እያ ድርያ ብጣዕሚ ፅብቕቲ ምናልባት ዳኒ ነዚያ ነክስዕቶ ዝያዳ ስኻ ድረስ ክትገብራ ትኽእል ኢኻ ንሕና ብወገን ኤርትራ ንፅምዶ ዝብል ምናልባት ዝበዝሐ ቀልጢፍ እዩ ተቐቢልዎ ምክንያቱ እቲ
نتي كنتات نات عزبنا نخيس سلازلنا بفلاي ميديا نزلو نتي كنتات نايكرنا أفريقيا بقرب زكاتات نزلو صمدو كم زاد اللي قدمة منجستون ادفوكيت نقبرني أنا سمعوا غير وين بلينا أنا تو ساتمون calculate قبر سلز نبرو أبتي okay this is the moment أبز بلوت حساب نبدأ قوتي مالتي سلزي صمدو بعبيو كم زاد اللي زلو نرني يرنا مخنياتو سيكرت بمستير زقبر ونا يكون انتنا أبي عندرا بعبيو يرأس لزلو نمردو قليل نيرو جن أبي يكفال على إليت ناي تجراي زي متحازو زي بلو أكايدا زلوي نزي متحازي كايدي زي بلو أكايدا هذا كوم ديمقراطي ليك شطو دفتن مالت زركب كاده زربا وحيفكا أبتي بوليتيكا نايت هاجر ترمسمس نافتركا نوتس نافتركا زي رجوعنا نافتركا كم مثلنا حسب كم غلا سبايلو ناتوم ريتيو I have no judgment زبليب لنجن نتك جزجبر زل حسب وانا سلا زي بلو كوينو سلا زركاب تجراي وانو سلا دي فلت زر كبنتات صمدو نفتفل عليه كشرفان رينير تراوين دما بفلايتي ناي أبي بشحات جنزب إنفستيجيرو لزلو نزي كفتر زخل زندنا نعون نهاجر أورب حاناتو نتوز حسب زلو انكفات كونه سلازغل كفرسو كل كعالو قبر مخان فلتنا أبيني حكايم يقول ممهران دموس غير دليت يبلون البروباغندا ناتو كن منتاي زغفل سب مخانو تتدغاغامي استراي ነገር ኢትዮጵያውያን ዝገልጽ ወይ so አካብ ትግራይ ዝመጽእ ዘሎ ነዚ ጽምዶ ንምፍራስ ተባሂሉ ንኤርትራውያን አበይ ከነቆጥዖም ንኽእል እስከ ኣብታ ሓድነቶም ድዩ ኣብቲ ናይ ሃይማኖቶም ድዩ ናይ ከበሳ ሃገር ክንገብራይና ናይ ትግርኛ ሃገር ክንገብራይና ትግራይ ትግርኛ ናይ ቀደም ሓሳባት ከነተግብሮይና ዝብል ቃላት ክጥቀሙ ከለዉ እዚ ኤርትራውያን ብኸመይ ክንጥምቶ ክንከል ኣለና ንነፍስ ወከፍ ዝበሎ ሰብከ ነቲ ጽምዶ ዝብልሲ ነፍስ ወከፍ ኣብ ዩቱብ መፅኡ ዝተዛረበ ጽምዶ ከላስ እዚ ከምዚ ስለ ዝበለስ ክኸውን የብሉን እናተባሃልካ ዝግበር ብኸመይ ክንበብ ይኽእል እስከ ዳንኤል ኣባ ኤርምያስ እንዳሃር ክውስኽ እዩ ኣብዚኣ ካብቲ ድብልዎሲ እቲ ንሕና መዐቀኒ መዕየር ንገብረሉ መዐቀኒታት እንታይ ከማ ንድበርታዕት እንታይ ማለት እየ እንታይ ኢሎም ደይኮነስ መን ኢልዎ እቶም ከምኡ ዝብሉ ዘለዉ ክንደይ ዓቕሚ ኣለዎ ሕጂ ማዕረ ተጋሩ ከም ዝብሉ ኣለዉ መን መራሒኦም ኣካቢኦም ጀነራል ሓላፊ መገዲ ሕጂ ንኩሉ ክትፈልዮ ተይክኢልካ ግን እታ ርስተ ዜና እንታይ ትኸውን ዘላ ከምዚ ከብሉ ኣለዉ ሽዑ እዚኣ ትቃላሕ እዚኣ ከዓ ኣብ ሚድያ መፅያ እውን ከም ዝብሉ ኣለዉ ንመልሰሎም ገለ ሕጂ ኮንቴክስት ጠፍእ ኣሎ ማለት እዩ ኣብ ትግራይ ያ ዲሞክራሲ ንበሎ ስዲ ዲሞክራሲ ንበሎ ገለ ንበሎ ዋላ ከም ተራ ሓሳብካ ምግላፅ እውን ፀገም ዘለዎ ከይኮነን ምክንያቱ ተፈላለዩ ተለኢካ ነዚ ሲሪየስ ወስዶ ነቲ ሲሪየስ ዘይትወስዶ ተኾንካ ተፈላለዩ ትኽእል ተኾንካ ፀገም የብሉን ግን ብዓይኒ ኤርትራውያን ንሕና ባና ዋላ ብቶም ኣብ ደገ ዘለና ዘላኢና ክንዛረብ ንኽእል ስጥመት ኣለና ተኣኪብናስ ንደገ ክንሰዶ ንደሊ ሓደ ኮንሰንስ ኣሎ ዋላ ሚእቲ ካብ ሚእቲ ኣይኮንና ብኣቶም ግን ኣይኮነን ሕጂ እቲ ካብኣቶም ዝመፅእ ናይ መን ኣገዳሲ ናይ መን ሸለሊልካ ክሕለፍ ዝኽእል ክንፈላለዩ ክንክእል ኣለና ማለት እዩ ሕጂ ኣብ ምንታይ ምፈለኽዎም ንመን ኢና ሲሪየስ ክንወስዶ ንመን ኢና ዘይንወስዶ ሓደ ሰላም ወይ ፅምዶ ክገብር ዝኽእል ውግእ ክገብር ዝኽእል ሓይሊ ጥራሕ እንታይ ዝበሃል ኣሎሲ ሓይሊ ዘይብልካ ሰላማዊ እያ ትብል ትኾንካ ኣብ ሓንቲ ብኣምነካ ሰብን ኢላ በትሪ ሒዝካ ታንኪ ሒዝካ ድግበር ሒዝካ ሰላም ይደለኽ ትብል ከለካ ስኻ ኢኻ ሰላማዊ ስለዚ እቲ ዓቕሚ ዘለዎ እዩ ኣገዳሲ ማለት እዩ ዝኾነ ኮይኑ እቲ ዓቕሚ ዘለዎ ገለ ዘለዎ ናይ ዝንብሎ ዘለና ናይ ትግራይ ትግርኛ ኣጀንዳ ናይ ኣጋዜን ኣጀንዳ ከልዕል ተኮይኑ ፀገም ኣለና ማለት እዩ እቲ ፅምዶ ምክንያቱ ከምዚ እንዳበልካ ፅምዶ የለ ግን ክሳብ ኣነ ዝፈልጦ ሳብቲ ርኡይ ድኾን ማለት እዩ ኣብቲ ውደባዊ መሪሕነት ናይ ህወሓት ይኹን ኣብቲ ናይ ቲዲኤፍ ይኹን ኣብቲ ኣገዳሲ እዚኦም ሒዝካ ወይ ከዓ ኣብቶም ቀንዲ ቀንዲ ፀለውቲ ኢልታት እውን ኣብዚ ከምዚ ናይ ኣብ ስምዒት ተመርኮሰ ዕሽነት ዝሓወሶ ክውንነት ዘይብሉ ናይ 100 ዓመት ናይ 700 ዓመት እናገበርካ
ናብኡ ክመልሱ ደልዩ ሓይልታት ኣሎ ማለት ሕጂ ንመን ኢና ሲሪየስ ንወስዶ ንመን ኢና ዘይንወስዶ ክንተፈላለዩና ፀገም የብሉን ማለት እዩ ዋላ ንዓኣቶም ከዓ ሕራይ ድላይኩም ሕሰቡ ግን ቀዳምነትኩም ስርዑ ምባል እያ ምክንያቱ ንዓና እውን መኒ ወዲ መኒ ኢልካ ክትፈላሊ ሎም መዓልቲ ተሓደ ብለካ ብዙሕ ስለ ዝፀግም ማለት እዩ ስለዚ ኣብታ ፅምዶ ንምክልኻል ክንረዳድኣ ንኽእል ሓደ እዚ ናይ ኣብን ኣምፂዎ ዘሎ ናይ ስትራቴጂካዊ ትዕራት እቲ ክገብሮ ደሊ ዘሎ ካብቲ ቀይሕ ባሕርናት ናዩ ዝብል ዓይነት ስምዒታት ድዩ ካብቲ ውሽጢ ኢትዮጵያ ድዩ ንትግራይ ዝዓመት እዚ ሲሪየስ ተወስዶ ተኾንካ እዚ ናይ ብሓቂ ክገብሮ ድኽእል ንዓና ሕማቕ እዩ ስለዚ ናይ ምክልኻል እንተኮይኑ ቀልዓለም እውን የብልካ ቀልዓለም ዝግበሩ እውን ኣይኮነን እቲኻ ፀሊእካ ክትከላኸል ንምክልኻል ኢልካ ደይትገብር ተኾንካ ንትግራይ ኢሎ ገብሮ ኣለኹ ንኤርትራ ኢሎ ምድር ኣለኹ ትብል ኣይትኽእልኒ ኢኻ ንምክልኻል ተኮይኑ ኣብ ቅድሚኻ ተገቲሩ ዘሎ ሓደጋ ተላልዩ እቶም ነዚ ኣይደንቲፋይ ንምግባር ዓቕሚ ዘለዎም ሰባት ከዓ ኣለውልና ኣለዉ ስለዚ ዊ ቴክ ኢት ሲሪየስ ማለት እየ ሕጂ ነዚ ከዓ ፅምዶ ንሰላም እንተኢልካ ኢኻ እምበኣር ከሎ ጌና ፕሪኤምፕቲቭ ከይተበገሶ ከሎ እታ ሓሲብዋ ዘሎ ከም ንኣይ እውን ከም ድግምቶ ማለት እዩ ሕጂ ወያነን ሻዕብያን ወይ ኤርትራን ትግራይን ፍልልያ ኣለዎም ስለዚ እሳቶም ክፀምዱ ይክእሉን እዮም ነቲ ሓደ ከምዚ ክገብረ ነቲ ሓደ ከምዚ ክገብረ ድብል ፀወታ ቀሪቡ ፀኒሑ ተኮይኑ ኣብ ርእሱ ምስ ጀነራላቱ ዋላ ምስ ካልኦት መሻርክቱ ተፍርሶ ኣለካ ማለት እዩ ስለዚ እቲ ሓሳብ ተፈሪሱ ከዓ እቲ ናይ ውግእ ሓሳብን ናይ ጎንፂ ሓሳብን ብሰላም ተተኪኡ ኣሎ ማለት እዩ ስለዚ ፅምዶ ንሰላም ክትብሎ ትኽእል ኢኻ ብዓብይኻ ፅምዶ ከዓ ሰላም ከዓ ናይ 30 ዓመት ዋላ ውግእ ሰላም ንበሎ ዋላ ውግእ ንበሎ ናይ ውግእ መንፈስ ዝሓዘ ይፀኒሑ ብሰላም መንፈስ ከዓ ንህላ ካብዚ ክልተ ሰሙን ከማን ክቕንጠጥ ጀሚሩ እዚ ከዓ ደካታዒ ነገር ኣይኮነን ማለት ነዚ ኩሉ ሓሊፉ ሰላም ምክልኻል ሓሊፉ ሰላም ሓሊፉ ፊኒኡ ተኸይድና ከዓ ዕድል ተገይርና ከዓ ፅምዶ ናይ ዕብየት ብሓንሳብ ኮንካ ተዓብየሉ እውን ኣሎ መገድታት እዛ ንስኹም ተደ ዓቢኹም ንሕና ይንዓብን ኢና ንስኹም ተጠፊእኩም ትጠፊእና እኳ ወላ ሓንቲ ዝደረኽብ የብሉን ዳርጋ ሕስድና እዩ ከማኒ ዝነፍዕ ሰላም ገይሩ ዝነብር ሃቡ ከተኣቱ ይኣቱ ግን ብሓንሳብ ኮንካ ተዓብየሉ እቲ ናትና ዕብየት ንዓቶም ዕብየት እቲ ናቶም ዕብየት ናትና ዕብየት ክኾነሉ ድኽእል ነገር ከዓ ኣቦቱ ኣሎ ማለት እዩ ሕጂ ዝኾነ ኮይኑ ኣነ ንተጋሩ ኣሕዋትና እንታይ ክብሎም መደለኹ ኣብ ቅድሚኦም ዘሎ ምርጫ ብዙሕ ክኸውን ይኽእል እዩ ግን ፅባሕ ንክኸውን እንታዮም ክኾኑ ንዓና ዝምልከት ኣይኮነን ገሊኡ ምሳና ስለተፃመዱ እሞ ናይ ምዕራብ ትግራይ ተክንገብር ኢና እሞ ናይ ቅዋም ኢትዮጵያ እንተ ክንገብር ኢና ንዓና ዝምልከት ኣይኮነን ንዓቶም እዩ ግን ኣብ ቅድሚ ትግራይ ኣብዛ ሰዓት እዚኣሲ ህዝቦም ፋሒሉ ኣሎ ክንደይ መሬቶም ተቆራሪሱ ኣሎ ብሕልፊ ኣብታ ዕፅዋን ከበባን ዝብልዋ ብደቡብ ተኸይዶም ኢትዮጵያ ዘላ ዋላ ንራያ ኺዱ ዋላ ንገለ ኺዱ ብምዕራብ ተኾንካ ምዕራብ ትግራይ ድኾን ዘሎ ብሰሜን ከዓ ኤርትራ ዘላ ስለዚ ዝዓበየ ጎኖም ነዚ ካብቲ ዕዋን ካብቲ ምኽባብ ከውፆም ዝኽእል ኣብ ቅድሚኦም ተገቲሩ ከሎ ኣብዚ ሕሰይሲ ድብል እቶም ክገብሩ ዝኽእሉ እኳ ዓይነ መሓሰብን ብከምኡ ኢና ብዛዕባ ፅምዶ ንዛረብ ዘለና እቲ ዓቕሚ ዘይብሉ ግን ክዝርግ ድፈት እንተሎ ግን ነዚ ደይርድኦ ነገር ማለት እዩ ዝኾነ ኮይኑ እዚ ሽግር ኣለዎ ፅባሕ ንጎ ኣርቲክል ኣንቀጽ 39 ጠቂስና ነፃ ክንወፅእ ኢና ገለ ድበሃል ዘለካ ቀሊል ነገር ኣይኮነን ኬድካ ኣብ ፓርላማ ናይ ኢትዮጵያ መዲርካ እቶም ዝተረፉ ዞባታት እውን ክፍርሙልካ ኣለዎም ሕልኽልክ ከምዚ ሎም መዓልቲ ወዲእና ኣለና ኢልካ ከምዚ ናይ ረፈረንደም ናይ ኤርትራ ትገብረሉ ነገር ኣይኮነን ብሓይሎም ክገብሩሉ ዝኽእሉ መገድታት ናይ ረፈረንደም ገለ ህሉ እዩ ናይ በዓል ሶማሊላንድ ናይ በዓል ወስተርን ሰሃራ ኤግዛምፕላት ኣሎ ሕልኽልክ ትበል ኣብ ቅድሚኦም ቀሊል ዘይምዃኑ እዩ ኣብ ውሽጢ ኢትዮጵያ እውን ከምዚ ዲፋክቶ ስቴት ዋላ ምስ ኢትዮጵያ ፌደሬትድ ኮይኖም እምበሩ ግን ከም ሶማሊላንድ ድዩ ከም ገለ ኮይኖም ሃገር ኮይኖም ናይ ሃገር ኮይኖም ዝቆፅሉ መገድታት ነዘን ኩለን ክንጠቕሰን ንኽእል ተኾንካ ግን ዋላ ምዕራብ ትግራይ ንምምላስ ድዩ ዋላ ንኣራት ኪሎ ክምለሱ ደልዩ ዋላ ኣብ ትሕቲ ኢትዮጵያ ክፀንሑ ደልዩ ዋላ ሓደ መዓልቲ ረፈረንደም ገይሮም ነፃ ክወፁ ክእሉ ዓያሹ ተደይ ኮይኖም ነዞም ኩለን ክትገብር ተኾንካ ሰላም ምስ ኤርትራ ሰላም ምስ ትገብር ተደይ ኮነ ኣብድላይ ክበፅሕ እሞ ከጥፋኣኩም እየ ወይ ከዓ ሃገር ትግራይ ኣብ ምዝራግ ኤርትራ ክዝርጋ ክሰርሓ ድብል ኣተሓሳስበ ግን ዋላ ደዋፅ ኣይኮነን ደዋፅ ምዃኑ ስለ ዝተረድኦም እዚ መንፈስ እዚ እውን ቀየር ክብሉ ከለዉ ካብዚ ርእስታት ወፅኦም ሕጂ ብክብረት ምስ ኤርትራ ተዋፅኣና ሰላም እዩ ንዝበሉ
مسؤومينا نعاتهم يتقند تصاوعي دخون دلو مالتيو حجي نزي كم قال عالم زي بلو قال شفت دي بلو غير من تريا ما تقارو بزح قوات له اليوم ኤርትራውያን ግን ሕጃፍታ መጀመርያ ደምፃት ንዘረባ ከምፃ ማለት እዩ ነቶም ተፋኣትና ድደልዩ ጥዕሙ ብዛዕባ ናይ ብሔረ ትግርኛ ዶ ብዛዕባ ዝኾነ ውሽጣዊ ምልከት ንኤርትራ ነዚ ኤርትራ በፂሓቶ ዘላ ንድሕሪ ዘምልስ ነገራት ንዕኡ ዝፍቅኑ ግን መብዛሕቶም ሓይሊ ዘይብሎም ተደይ ኮይኖም ሸለል ክንብሎም ሓይሊ ዘለዎም እቲ ኮይኖም ከዓ ሲሪየስ ክንወስዶም ኢና ማለት እዩ ኩላቶም ሓይሊ ይብሎምን ማለት ከዓ ኣይኮንኩን ማለት እዩ ግን እዚኦም እዮም ዝሓለፈ 20 ዓመት ነዚ ዝፍትንዎ ዘለው ንውሽጢ ኤርትራ ንምእታው ብሽም በቲ ናይ ባሕቂ ርትዓዊ ዝኾነ ፃውዒት ህዝቢ ኤርትራ ዝኾነ ቋማዊ መገዲ ንኺድ ዝብል ኣብ መንጎ ኣትዮም ነትናትና ፖለቲካ ጥራሕ ዘይኮነ ነትናቶም ፖለቲካ ሕውስውስ ኣቢሎም ካብ ኢትዮጵያ ካብ ኣዲስ ኣበባ ተገሊፎም ኣብ ትግራይ ተቆሪኖም ኣብዛ ኩነታት ደብፅሓቶም ከማን እዚ ኣብ መንጎ ሕጂ በጨቅጨቅጨቅ ድብል ደለይ ነዚ ኩሉ ገፈል ወድሚ ገፈል እልያ ኣቢሎም ነና ሕጂ ተዋፃእና እዚኣ ክብሉ ተኽኢሎም ፅቡቅ ግን ከምታ ቀዳም ዓንተወይ ክንጅምር ከለና ድበልክዋ ኩሉ ተሪፉ እዚ ፅምዶ ተሪፉ ኤርትራ ኮይና ክትቅፅል እያ ሳላ ህዝባ ሳላ ዋላ ዕድላ እውን ምክንያቱ ዋላ ስትራቴጂካዊ ኣብ ፅቡቅ ቦታ ስለተቐመጠት ግን ነዚኣስ ታሪክ ንስራሓላ እዚ ወለዶ እዚ ናይ ሰላም ወለዶ ዕድል ነይራቶስ ከምዛ በዓል ኣሜሪካን ጃፓንን ከማነይ ተዋዲአን ከለዋ ነዚ መፅእ ዘሎ ብድሕሪኡ ዝቐፀለ 80 ዓመት ቀንዲ መሓዘት ኮይነን ዝቐፀላሉ ኣሜሪካን ጀርመንን ተዋዲአን ከለዋ ከምኡ ዝቐፀላሉ መገድታት ኣብ ዓለም እንዳረኣናሲ ንሕና ከንተ ኮይና ክንብል ኢና ታሪክ ንስራሕ ኣብዛ እዋን እዚኣ ከምዚ ክበሃል ከሎ ንፉዓት መፅኦም ኣብ ክንዲ ኣነ የለኹላን ኢሎም ድሕሪ ዝተርፉ መፅኦም ነቶም ዝጠራጠሩ ነቶም ሕማቅ ዝሓስቡ ስዒሮም ወፂኦም ሰላም ገይሮም ክበሃል ክኽእል ኣለዎ እዚኣ ቅድሚ 4 ዓመት ነይራ ተትኸውን 1 ሚልዮን ሰብ መድሓኑ ቅድሚ 5 ዓመት ነይራ እዛ ንብላ ዘለና እዛ ተሓሳስባ እዚኣ ሰጊሮማ ካልኣይ ግዜ ክድገም የብላን እሞ እዚኣ ክብል ደሊ ታንኪ ቤላ ጌርካ ኣድረስ ጌርካ ኣለካ ገዳሲነት ብኻ ስለ ዝኾነ ሕጂ ናብ ምውዳእ ገፅና ኢና ግን ናይ መወዳእታ ነናይ 2 ደቂቕ ሕቶ ክበኩም እየ ከም ኤርትራውያን ኣብዚ ሕጂ ዘለናዮ እዋን ተስፋ ዝህበኩም ጭቡጥ ኮይኑ ወይ እውን ተስፋ ዝህበኩም እንታይ ኣሎ ነፍሲ ወከፍኩም ነናትኩም ክትገልፁ ምክንያቱ ፅምዶ ዶ ፖለቲካ ዶ ገለ ዶ ክበሃል ከሎ ሓደ ሓደ ግዜ ኮንሱም ክገብረና ኣይደልን እየ ኤርትራ ኣገይን ኣብ ዝሓለፈ 10 ዓመታት ኣውሒድና እንተሪእና ኣብ ዝበለፀ ቃውማ ዘለያ ዋሕዚ ናይ ስደተኛታት ካብ ቀደም ኣፀቢቑ ጎዲሉ ክንብል ንኽእል ከምዚ እዋን ቀደም ኣብ በዓል ስዊትዘርላንድ በፃድፍ ኢና ንውዳእ ነርና ኣብ ፈቐዶ ትራንስቴሽን ኢና ንርኢ ነርና ሎሚ ስዊትዘርላንድ ኦልሬዲ ዳርጋ ቀቢፆም ናዮም እቶም ኣብ ካምፕ ዝሰርሑ ዝነበሩ ሻቅሎት ፈጢሩሎም ናይ ኤርትራውያን ምጥፋእ ባይደወይ ንግረ መንገዲ ከስዓኩም ሲ ኤርትራውያን ቋንቋ ጀርመን ዘይርድኦም ፖለቲካ እውን ዘይንቁሓት ገለ ገይሮም እዮም ዝወስድዎም ኣብዚ ስዊስ ቀደም ማለት በትናቶም መፂኻ ኣብ ታሕተዋይ ደረጃ ናይ ሂወት ስለትመፅእ ሽዑ ኣብቲ ባይቶናቶም ተዘራሪቦም ሲ ድሕሪ ሕጂ ዝኾነ ይኹን ኤርትራዊ ክንቀበል ኣይኮናን ኢሎም ተዛሪቦም ኣብ ባይቶናቶም ዓመተ ምህረት ኣብዘን ዝሓለፋ 2018 ዲገለ እዩ ከምኡ ኢሎም ዝተዛረቡ ኣብ ውሽጢ ወርሒ ካምፕታት ኤርትራውያን ምምፃእ ገዲፎም ሕጂ እቶም ኣብ ካምፕታት ዝሰርሑ ነቲ ኣብ ባይቶ ተዘርባ ይሰምዕዎ ንባዕሎም እቶም ኣብቲ ካምፕ ዝሰርሑ ስዎ እንታይ ወሪድዎም እዞም ኣሕዋትኩም ኣብ ሓንቲ ለይቲ ጠፊኦም ኢሎም ተገሪሞም ሽዑሲ እንታይ ኢሎም ለካ ኤርትራውያን ፊልተር እዩ ዘለዎም ናይ ዜና ንዘድልዮም ሓበሬታ ቅድሚ ሰቦም እዮም ጥራይ ኣብቲ ካልእ ናይ ቴክኖሎጂ ዶ ናይ ቁጠባ ዶ ናይ ፖለቲካ መን ተመርፀ መናይ ተመርፀ እንዳዮም ዘየለው እምበር ኣብታ ተድልዮም ሲ ካብ ማንም ንላዕሊ እዮም ዝቁልጥፍ ኢሎም ተገሪሞም እቶም ኣብ ካምፕ ዝነበሩ ድሓር ይበፅሕዎም ሓበሬታ ስለዚ ኤርትራዊ ነቲ ዜና ኣብ ኣናብባ ደሲሽን ናቱ እውን ዓብዪ ውሳነኻ ስለዝህብ ነዚ ፅቡቅ ገይሩ ዝፈልጥ ስለዚ እቲ ናይ ስደት ኩሉ እዚ ኣብ ኤሮጳ ንዛረቦ ዘለና ገለ ናብ ኤርትራ ዘሎ መንፈስ እውን ወላ ጠቕላላ ተጠዋቢልዎ ክንብል ኣይንኽእል ኢና ግን የጉድሎ ኣሎ ስለዚ እንታይ ተስፋ ዘውህበኩም ኩነታት ኣሎ ነናትኩም ርእዩ ትሃቡኒ ቁርባን ውሃ ኣለኹ ግን በኣ ጌርና ክንውድብ ተስፋ ክንውድብ ስለ ዝደሊ ዳኒ ኸይድ
حرة تسفى بزح عندي عيناي خات مرت إيوه كمان جن أب إمبريكال دخونا أما شبت دلوا معك أنا زلوا تسفى خون كلها واو يخاتم مالتي مخنياتو نزخونا نجرسي كورس إيرتراخ تعوت اللي هاجا قراوانينا أي نتصعدنينا كل جزء نبر نيل داون أي نمبركخن ولا هنا تتسأنكر رجال سبوت ولا عندي جن أب كنا تات مركوسة أب شبتها مركوسة تسفى كل دللي ناكل ترى أصلا دوخنا ما يبقى حصرنا أبكل تخجبران هذا دحان ناي تسفاس لزخونه كنو سخل كاينه ترى فرعان جبران هنا هذا عندن ولا قدمينا كله بزح كمان يستوهلنا الجل إيرتراوين بزح عمتات مما قد تحيسك ممكن بار مسايد سامع تكون كان مستوم مسايد سامع خفيله على عليه مسؤوم وراي مسؤوم زعبه هاجري محساب مسؤوم ميديا يناتهم ود بينات نايبين كومن دبل كاننا كسايلو صنحي اجي كابتا حدا نابتا حدا نمسغار وي كان زنبر مندقات نمفراس مجمريا قليل مسل نير قرب مسبل كياغن عفراي ولا حنت دارغا ابرسنا دايمبر نبرون هيكونن مالتي اجي كابتن بحق معك انا زلو وزبل دلو خطبل دلغن نزغ قبر دتل ابتي نزع عين تحساس ما راح تفرح بكم زغ قبر تقول ناتاتهم نصبرا يا اب تحت ترغم مالتي اب قبر زوعل اجي كابت تسفى ذهبنا مالتين ما راح تزبا قبر ما راح منقص إيرترا خلهم دلي دوسروا وسقمت الله نتم ولا بقال ما كان كوقصنا دصنحو ابهار غراو قداي جن زعبا غراو دحنا تريب زعبا صبوني إيرترا ندليو نبلو دلنا تندلي دلنا معري نطلع له مقدي يلن قال لي نحن بالله كم تعنتو يبلكو عقمد يبل سب سلام كصوا اخلي عقمد يسلدلو بزح يدناوني كل دخل سبقن مع صخفت كله جن معي خاطر نقام على تدلي عاطفه تدلي خفتا خيلي عقمد يبلكا ولا حنت بزح استيكون المال جينا يحق تسفازه بيزي نخستبل دليه نخستبل دليه بزح نقرات كون تخلي عبس قمتي توسيد زقا بروي من تخون كأنا تم نعد خدنا ديو نت ابت ميديا تاع ديو نت قالنا تم ترى حقنا صنحنا نتم نصالا صنحنا نتم او فيسم كيدسي نعقات نعاكم سي دغدف كلكم كيبلينا انا ميديا خويني وريدكم قاعد جمانا بوت اولو غليو كوميلكا جن زعل هاجر بحال كل لم بلوم كلها خباتهم نمص اونتاوي ما سترح يكون لبام دخنه ريمبر تدليم ولا حنت او يتدور يبلن كمزع عينت اتموسفير اذا صمدو ناي نتي تصابا اخ صنحس سلام تبايلك تጫابيت كان ناي قدميت نحساب نغبار إلكا سقمتي حجي اكستند خوينون ناب تግራይ ناب ኢትዮጵያ ناب ተጋሩን ኢትካ ዝርጋሕ ኣሎ ናይ በሓቂ ተስፋ ዝህብ ነገር እዩ ስለይ ኮነ ነናት ሳቶም ማዓት እንዲهم ጌርኩምና ክብሉ ንሕና ውን ማዓዚኦም ዝገበሩና ናይ ጥልምዶ ናይ ገለ እንዳበልካ ንዘለዓለም ክኸይድ ድኽእል ነዚ መፅዕ ዓመት ክኸይድ ድኽእል ነገራት ኣሎ እኮ ይቦቱ ነዚ ሰጊሮም ጽምዶ ንግበር እዚ ሓይሽ ኩነታት ደምፀ ዘሎ ክብሉ ከለው ተስፋ ዝህበካ ነገር ማለት እዩ ምክንያቱ እቲ ቅየር ኣይክእልኒ ፍሌክሲብል ኣይኮኑን ኣይሰምዑን እዮም በታናቶም ጥራሕም ድኸዱ ምኻኡ ኩሉ ግዜ ኸ ናይ ጎንፅን ናይ ሓይልን እዩ ዝበሃል ነበረ ኩሉ ሓቂ ከም ዘይብሉ ኮይኑ እዚ ባህሊ እዚ ኸ ንታሕት እንዳወረደ ነቶም ሰላም ዘይንባሃርና ሰላም ኣባሂልና ኣቀራሪብና ሓንቲ እዚኣ ኣላ ካልአይቲ ብዙሕ ዘይተተረኸሉ መዓት ኣወንታዊ ነገራት ኣሎ ብኤርትራ ብናይ ቁጠባ ሕጂ ንኣብነት ኣብ ቁጠባ ተሪፍና ወላ ናይ ቴክኖሎጂ ንብሎ ዘለና ዋው ገሊኡ ስባ ፅቡቅ ጌርና ተንዛረበሉ ትድረኣኽዎ ኣነሲ ንዓይካ ባይ ዘ ወይ ታንኪ ብጣዕሚ ዓብ ምስጋና ይኽብል ዘላ ዓብ ክብሪ ዓብ ምስጋና ኣብ ፋብሪካታት ድዩ ኣብ ሚኒስትሪታት ድዩ ኣብ ገለ ድዩ እዚ ኸ ኸይድካ ረአዮ ምስስቶ ኸ ጌርካ ኢሎም ኩሉ ዝገበርዎ ምእንቲ ክትርኸሎም እዩ ደይተነግሮ ኣሎ ቶም ክትነግሩ ትኽእሉስ ንገሩ ንዓይ ጥራሕ ዘይኮነ መዓት እውን ርኢኹም ኢኹም ትውር ዝግበር ገለ ነገር ግን ነታናተይ ክዛረብ ድደሊ ማለት እዩ ሕጂ ኣብቲ ንኣሽቱ ተምሃሮ በፂሖሞ ዘለዉ ኣብዞም ዩኒቨርሲታት ድምሃሩን ዘለዉ ካብኦም ዝመረቑን ድመፅኡ በፂሖሞ ዘሎ ብሕልፊ ከዓ ብዙሕ ክንደጋግሞ ዝደሊ ኣብቲ ናይ ኣግሮ ኢንዳስትሪ ተሰርሓሉ መንግስቲ ክሰርሖ ዝግብኦ
صباح نقول برايفت سيكتور عريو أبد صح كم صح دخل عب نقدر تسارح ديتا ترخ الله حاجة ديتا ترخت لك تصفي مالتي وين من ذا أنت سبت تفل ده أنت أي مبالغ هتبل مالتي معك أنا جل وإذا تاتزغلو بوتو زلوا كم زين تدعغسيلو ثم أو أنت الرخان ترخ زي نتي حماق كيبل كاجل مالت هيكونه بتزلوا مالتي بتهلو كناتات بتجبت كناتاتن بتناي سلام منفسن بتناي إيد كام زرقحن زلوا أبزق المناس النت كوين قعقنا خلاه عشان عسران حمشن قدمي صومن قدمي عالت ناس النت بعلنا نولد لنا نتناي ناس النتنا لو النتنا نسي ملشي الراجودو ملشي تصفى بكا زنا إثيوبيا ترات زقلا قالوا متشام نت تصفى قرب دبنا خونه خالي قدنيش شيء دبنا ولا حنت خمزي قبرتن حدثن كوينا بتقبروا نجار يلا مالته بزي قبل دلي ان فاينل ما يبي هذا فاينل وورد كفتع منتر استنانتهم دير تراوان سمعنا خا إثيوبيان بعرف تجارها قبل دل إز منفس زقا مرجعي ترى اللي كانت السلام مثلا تخليها ترى اللي خبطتهم كل كيت خليها كم زعن تو إرميس بلون إيرتراوان بجكا بقرهنتن بتخيل كام جدن بقنعنا ينفوتوا مالتي حجي بإنجليش سي you could be our best friend or we could be your worst enemy أبتي نا حد النتنا حمانا دمسخة كمان يلا نا ريو ويخاي إيرتراوان تخبر كم دخل أبوش تيجي حجي كم مرج أتى رئيسي كم إيرتراوان تعب يلا عايز دك السودان كنوغرو ترخوا دخلوا خمس إرمياس كله صنحة رأي بعيني ونزم سدتني أتى السودان دلو تي أب ولا توم دخاتنا تاتهم تهزب القبلهم تي حقفهم كروه خلوه نيب حق بإيرتراوان نتكات حبا كون العلسي حدا لو جنزب قال دلمنو ناشتو ولا تسقما قال له مساكين انتي كتحجزنسي بعرب لما ناخذن إيرتراوان مخانا كاتشفينا مخنياتو كابت لك سنات إيرتراوان العلسي زيام نحواتهم عري من السودان حساب كندزي لقص غمدريهم ترايسي ولا نشتي بعرب زي لما كاد لا ايتمنى سوداناوي تكونتني لما وانت حد اتبركس كوميد قبري لما حجتي جن تعب تلقى سنات إيرتراز إذا قال علو كله تقاريم تفلتوه حجي ذي إيرتراوان من مسيطان اللي كاتجبره معات بروباغندا خوين بنينو لوتيو زي صاوعي سلام زخنا نابزن وغن دوتيمو لذي ناي بحقي عاب تسفالني نساتهم باونتاو مقد تقبلهم نابزن دلي دلنا خم دور عاب تسفالني قلت دغ 10 كوينا بات ستيل دس بالتصبو نغير كسب زخونه دحن إرمياس نباخايا بسيم حتى دانوكا وسيدواني تن قبل أن حاسوكو كن اتي عبد تسفى دبني ازي بمنسيات إيرتراويان زقبر زلو مهزو مو أبي إكسبو زقبر تريتات كرو خلقو ناي هاجر تسفى دهبكا ناي ممهاز كإلت كان دحر كتسق جميري كتمهز أبكمو عينت التحساس بحثاتو خاني قسانت كله كالو كتمهزن كتفلسفن دحر أبت درجة نخطاتو سي ناي حنقول قسانت كله كالو حجي زمن سياتنا أب كمو صرحو خرو خلهو تمصايت إيرترا تراينمو تسفاهبني وجن ورا وجن طفيو زي صمدوزي ناتي تا تينا بتسفى على مهال لبل حالة ببديو زمرت إيرمات مرسي باركا exactly أمتي خا زي أميام تسفى ناتي زخرو خلهو طبنجان ጥይትን አይሆንና ንርኢ ዘለና እዚ እቲ ተስፋ ናይቲ ሃገር ቆሪዖም እሞ ከዓኒ እቲ ተገዳስነት ተዋሂቦ ዓበይቲ ሓለፍቲ ናይቲ ግንባርን ናይ መንግስትን መፅኦም ክሪእዎም ከለዉ ብዓብዪ ምትእምማን ነቲ ዝገብርዎ ክገልፁ ክርኢ ከለኹ እዚ ተስፋ ናይ እቲ ሃገርሲ ናበይ ገፁ ከይዳ ኣለዎ ነዚ ፅምዶ ዝደፍኣሉ ዘለኹ ኣነ ከዓኒ እዚኦም ብጠበንጃ ከይፈትሑ ፀገሞም እዚኦም ናብ ጠበንጃ ናብ ውግን ከይኸዱ እያ እታ ዓባይ ስራሕ ናይዛ ፅምዶ
ነዚኦም ርኢና ኢና ነቲ መሰጋገሪ ክንፈጥሮ ንፍትን ዘለና መጻኢ ህይወት ናይዚኦም ከይባላሾ እምበር ኣነሲ ናተይ ኢጎ ምንታን ሳትስፋይ ክገብር ኢለ ክትሓላለኽ ምስ ዝነበረ ንፅልእ ናተይ ፐርሰናል ከውፅእን ናይ ከምኡ እዋን ኣይኮነን ናና ግዜ ሓሊፍ እዩ ናና እቲ ሓንቲ ክንገብራ ንኽእል ሰላምን ርግኣትን ኣብዚ ከባቢ ምፅኢና እንድሕር ሓሊፍና እሱ ይትናና ዓብ ዓወት እሞኒ እዚ ምህዞታት እዚ ክርኢ ከለኹ ኣነ ናይ ኤርትራውያን እቲ ዓብ ተስፋ ድበኒ ነቲ መዓልታዊ ነቲ ሰላምን ርግኣትን ክሰርሕ ድደፍኣን ንሱ እዩ እታ ካልአይቲ ድማ ኣብዚ በዓል ናፅነት ከምዚ ኢልና ብሰላም ከነሕልፎ ከለና እሞ ካብ ትግራይ ንኤርትራ ኣትዮም ክፅምብሉ ካብ ካልእ ከባቢታት መሓዙት ኤርትራ ኣትዮም ክፅምብሉ ክርኢ ከለኹ ምስቲ ቅድሚ ሕጂ ዝነበረ ናይ በዓል ናፅነት ፊቨር ንብሎ ነይሩ በዓል ናፅነት ክቐርብ ከሎስ ውግእ ጅምሩ ሰብ ቀሲኑ ከይሕልፎ ዋላ ጠርቋሽ ውግእ ይኹን መቸም ነሰብ ርብሾ እዩ ዝብልዎ ዋላ ናይ ስነ ኣእምራዊ ውግኣት እውን ከፍቱል ካብቲ ሚድያ ነቲ ሰብ ብፅምፅዎ ከይቀስን ከም ሓደ ዓብ ነገር ዝጓነፍ ገይሮም ኣምፅዎ ሞ ሰብ ሃዲኡ ነቲ ውግእ ነቲ በዓል ናፅነት ክንደብዕሎ ኣብ ተሸቑሪሩ ከሕልፎ ኢሉ ዝግበር ኩሉ ነገራት ሎሚ ኣብ ሓፂር እዋን ድሕሪ ዝፅምዶ እቲ ካብ ከባቢና ከማን ነቲ ሃገራዊ በዓልና ነቲ ዓብ ክብረት ነብዕሎ በዓል ናፅነትና ምሳና መፅኦም ከብዕሉ ክትርኢ ከለካ እዚ ከዓኒ ነቲ ንሰርሖ ዘለና ስራሕ ስኒ ንእሽተይ ተስፋ ድህበካ ይሞኒ እሳውን ከም ንእሽተይ ነገር ገይረ ክሪኣ ይደልን እየ እንድሕር ደኣ ጎረባብትና ምሳና መፅኦም በዓል ናፅነትና ክውዕሉ እንድሕር እቅረቡለው ኣነ ደስ ብለኒ እዚ ከዓ ሓደ ካብቲ ተስፋ ድህበኒ ናይ ብሓቂ ኣብ መወዳእታ እቲ ንሕና ዝሓለፍናዮ መድረኽ ካባና ነዚኦም ክጥዕሞም ክኽእል ኣለዎ ኣነ ናተይ ሞቶ ወይ ናተይ ጭርሖ ዘላ እዞም ህፃናት እዚኣቶም ብፍላይ እዞም ፈጠራ ዘለዎም ህፃናት እዚኣቶም እዚኦም ኣብ ኤርትራ ክዕንብብሉን ክብልፅጉሉን ክጓየሉን ዝኽእሉ መድረኽ ተደይፈጢርና ኣይ ቲንክ መፃኢና ኤርትራ ኣብዚኦም እያ ትወድቕ እቲ ኣብ ኤርትራ ዘሎ መርሕነት እቲ ናይ ሰውራ ወለዶ ሙሉእ ሂወቱ ተቃሊሱ ኣብ መወዳእታ ኣብ ናይ መወዳእታ ዓቐበት ከም ዘሎ ገይረ እቲ ዓቐበት ምስ ወፃእኻ ጎልጎል ድሕሪኡ ድማ ቁልቁለት እዩ ጌርና ንውሰዶ ስለዚ እታ ናይ መወዳእታ ዓቐበት ወፂና ያለና ግን ንእሽተይ ካ ተሪፋታ ኣላ ስለዚ እቲ ተሪፋታ ዘላ ድማ ናይ ኩናትን ገለን ጥራይ ዘይኮነ እቲ ናይ እገዳን ካልእን እዩ ስለዚ እቲ ዓቐበት ምስ ወፃና መጀመርያ ጎልጎል ድሕሪኡ ድማ እቲ ኩሉ ተሰሪሑ ዘሎ ቁልቁለት ክኾነና ትጉዕዞ ከምዚ ኢልና እንድሕር ሓሲብና እዞም ህፃናት እዚኣቶም ብዘይ ወዓል ሕደር ሓንጎል ኣለዎም ብቅዓት ከም ዘለዎም ንርኢ ኣለና ናይ ብሓቂ እቲ ኢንተርነት ዘይምህላው ኣነ ሕጂ እዚኣ ጥንቅቕ ኢለ ክዛረባ እያ ዝደሊ ብኢንተርነት ዝነብር ላይፍ ስታይል ዘለኒ ቢዝነስ ዘለኒ ሰብየ ንናይ ኢንተርነት ነገራት ኣናኣይሰ ክሪኦ ኣይደልን እየ እዞም መንእሰያት እዚኣቶም ኣብቲ ናይ ቴክኖሎጂ ሳቪነስ ወይ እውን up to date እዮም ለየ በቃ ናይ ምስ ዳንኤል ቅድሚ ሕጂ ተዛሪብና ነርና ካብ ገሉጅ ሃነስ ብኣካል ስለ ዝፈልጦ ሓደ ሰብ ኣብ ገሉጅ ዝተማህረ ቴክኖሎጂ ክምህዝ እንድሕርየዮ ኤርትራ ተስፋ ኣለዋ ንኽትብል ዝገብረካሲ ምክንያቱ እቲ ዘሎ ራሕቂ ገለ መለ ዘይኮነስ እቲ ናብ ኩሉ ዝርግሐ ዘለዎ እቲ ቴክኖሎጂ ብዘይት ናይ ኢንተርነት ዲስትራክሽን እዩ ዘለዎም ዞም መንእሰያትና ስለዚ እቲ ፅባቐ እውን ክንሪኦ ኣለና ኢንተርነት ኩሉ ፅቡቅ ኢሉ ዝዛረብ እንተሎ እዚ ኩሉ ኣብ ቲክቶክ ዝዕብደልና ዘሎ እንታይ ድዩ ኢንተርነት ዘይኮነ ንሱ ስለዚ እቲ ኢንተርነት ዘይምህላው የስ ስግኣት ኣለዎ ሓደጋ ከቃልዓና ክእል ንድንጉ ስለ ዘለና ገለገለ ግን ኮምፒተርን ካልእ ቴክኖሎጂን ኩሉ ኣብ ኢንተርነት ኣይኮነን ዘሎ ስለዚ እዞም ህፃናት እዚኣቶም ትክክለኛ መንገዲ ሒዞም ኣለዎ ግን ሕልምናቶም ድሕሪ ዝተወሰነ ዘብቅዓሉ መንገዲ ክፍጠር የብሉን ቅድሚ ሕጂ ኣቦታቶም ኣብ ግንባራት ተሰሊፎም ኣብ ፍቆዶ ኣፃምእ ኮይኖም ነቲ ሃገር ደው ኣቢሎማ እቶም ኣያታቶም ኣሕዋትና ንዓና ዝገብሩ ዘለዉ ነዚኦም ንክጥዕሞም ኢሎም እዮም ገይሮሞም ንሶም እውን ኣሰሮም ንግንባር ክኸዱ ኢሎም ኣይኮኑን ዝገብርዎ ዘለዉ ስለዚ ነዚኣቶም ፅቡቅ ክትገብር ኢልካ ምፅዓር ሓደ ግዜ
كمزي سسعي ويون عاخا خطعمك خدي سرح كالي كونن أبير تراز جبر تعرب أنا بزوم دقة بزوم أنا زياتهم فترت كامبانيات كوينهم فترت تكالات كوينهم فترت تأجاتات كوينهم نتهاجر نقدميت كده فوا كام بالي سلزي وفري إنفستمنت جعزوك بهالكله عندنا زيوم يكربح زياتهم يوم كربحوا تعدل كفتر زغل نابلنا دانيال نيرمياسن بالتعمي سفح عمقت زلوه بقع زخونه حبريتا كم زم حلالكم زوز دانه بزح تماهير اللغون بعلي مودينس ونكميم كم ذا جزيد ما أب جزيد ما كم ذا عن ديسكشن سكن جبر انتقيلنا كابل بيدسم بلني أودينس ما كابل بيعمسجنوا لي نوح جزينا هزنا يوم thank you very much نبارس راح سلا زخونه دمازن وحزل لغة I know جزيهم important تيجن نبارس راح يزي كاب جزينا بجزي سبب استفل عليك زينا تملا سكريو زغليو برغم عالتيك برالكم كلتيكم thank you everybody جزيه يبكم أبزم سنة سنعكم مفانوي الدرف غدالي لكم دانيال نيرمياسنجن برغم عالتي يكبر لكم كتكتفنا دحر دليكم كعزوكم هيدا لنا أنا كسب مفانوي الدرف زدالي اللوم نزوم أودينس ناتنا بس يا رخيب اللخو كما خي عينت قرطوي لك ويتبلت مسمس بالفتم زتبكلت من مولا كما خي عينت مع رأفال وزملت كوتشاف نبجاف خفطم زيتتن تفلت بانديراي عتين ديخي يترقالو ميداخي هنقويولينا دكخي هنقوارزو ششاكي بانديراي مامي تيتبغتي فناتيتين بعقلي على كحناي لناخي كما هارالو تايكي بانديراي تتمتمني أصحيتا ورخي دفني تاقشكو نشع عند قالي نابخي يبلني بولي من مولا كما خي عينت قرطوي لك ويتبلت مسمس بالفتم زتبكلت من مولا كما خي عينت مع رأفال وزملت كوتشاف نبجاف خفطم زيتتن تفلت بانديراي عتين ديخي يترقالو ميداخي هنقويولينا دكخي هنقوارزو ششاكي مامي تاي بانديراي مترتي فناتكين بعقلي عليك حناي لناخي كما هارالو تايكي بانديراي تتمتمني أصحيتا